ሰላም ሰላም፣ ናብዛ ዩቱብ ቻናለይ እንኳዕ ብሰላም መጻኹም። ናይ ሕጂ ሒዘልኩም መጽየ ዘለኹ ቪድዮ ዩቱብ ቻናል ከመይ ጌርና ክሬት ከም ንገብር ስቴፕ ባይ ስቴፕ ትገልጽ። ኩሉ ኣብ ዩቱብ ቻናል ዘድልየና ካብ መጀመርያ ክሳብ መወዳእታ ገሊጸ ኣለኹ። ክሳብ መወዳእታ ምሳይ ጽንሑ። ኣይ ሆፕ ክትፈትዎ። ኦኬ፣ መጀመርያ ክንገብሮ ዘለና ናብ youtube.com ምእታው እዩ። ኦኬ፣ youtube.com ክኣቱ ተኾይነ ኣብ ጉግል ክሮም ናተይ ክኣቱ እየ። ጉግል ክሮም ምስ ኣተኹ ኣብቲ ጸግዒ እንታይ ዝብል ኣለኒ? ሳይን ኢን ዝብል ኣለኒ። እዚ youtube.com ሰርች ጌርና ክንረኽቦ ንኽእል ወይ እውን ኣብቲ ናትና ኣፕ ኣቲና ክንረኽቦ ንኽእል። ኣብቲ ናትና ኣክቲቪቲ እንጥቀመሉ ዩቱብ ንሱ እየ ዝብል ዘለኹ ማለት እዩ። በቲ ጸግዒ ሽዑ እንታይ ንኽንረክብ? ሳይን ኢን ዝብል። ነዛ ሳይን ኢን ምስ፣ ኦኬ፣ ሽዑ እዛ ፔጅ እዚኣ ምስ ሃበትኒ ናተይ ኢሜይል ወይ ከዓ ጂሜይል እንድሕር ኣሊኒ ኮይኑ ኣብዚኣ ይእትየ ክቐጽል ይኽእል እየ ናብቲ ዩቱብ ቻናል ናተይ ክሬት ንምግባር ማለት እዩ። ወይ ከዓ እንድሕር ሓድሽ ኮይነ ወላ ሓንቲ ዘይብለይ ኮይኑ ጂሜይል ወይ ከዓ ኢሜይል ኣብዚኣ ክሬት ኣን ኣካውንት ትብል ዘላ፣ ነዚኣ ክሬት ኣካውንት ትብል ዘላ ፕረስ ንገብራ ማለት እዩ። ሕጂ ነዚኣ ክሬት ኣካውንት ፕረስ ገይረ ስቴፕ ባይ ስቴፕ ከርእየኩም እየ ማለት እዩ። ሕጂ ክሬት ኣካውንት ምስ በልናዮ ክልተ ነገራት ክንፈልጠን ዘለና፣ ክልተ ጽሑፋት ክተምጻልና ኣብዚኣ for myself and to manage my business ትብል ዘላ ማለት እዩ። እዚኣ ፐርሰናል ቻነል ኮይና እዚኣ for myself ትብል ዘላ ማለት እዩ። ኣብዚኣ እንድሕር ኣቲና ክንፈልጦ ዘለና እቲ ናትና ዩቱብ ቻነል በዚ ጉግል ኣካውንትን ዘውፀና፣ በዚ ናይ ጉግል ኣካውንት ኔምና ዝተቐየደ እዩ ማለት እዩ። ድሌትና ክንገብሮ ኣይንኽእል ኢና ሽም ናይቲ ቻነልና ማለት እዩ። ከም ካልኣይ ከዓ ዝኾነ ሰብ ማኔጅ ክገብረልና ኣይክእልን እዩ ነቲ ናትና ዩቱብ ቻነል፣ ወይ ከዓ ኤግዛክት ናትና ፓስዎርድ ወይ ከዓ እቲ ናትና ኢሜይል እንተዘይሂብካዮ ዝኾነ ሰብ ብናይ ናቱ ኢሜይል ገይሩ ሳይን ኢን ገይሩ ነቲ ናትና ቢዝነስ ነቲ ናትና ዩቱብ ቻነል ማኔጅ ክገብረልና ኣይክእልን እዩ። እዚኣ to manage my business እንድሕር መሪፅና ግን ናትና ብራንድ ዝኾነ ኔም ወይ ከዓ ካስተም ኔም ክንጥቀም ንኽእል ኢና። በቲ ናትና ሽም ክንቅየድ ኣይንኽእልን ኢና። ደስ ዝበለና ሽም ነቲ ዩቱብ ቻነልና ዝውክሎ ኢና ንብሎ ክንመርፅ ንኽእል ኢና። ከም ካልኣይ ምርጫ ከዓ ዝኾነ ሰብ ነቲ ናትና ኣካውንት ማኔጅ ክገብረልና ይኽእል እዩ ብናቱ ሳይን ኢን ኣይዲ ገይሩ። ኣየንቲ ክመርፅ እያ እዚኣ to manage my business። ደስ ዝበለኩም ክትመርፁ ትኽእሉ ኢኹም። ምክንያቱ ኤኒ ታይም ኣፕግሬድ ክንገብሮ ወይ ከዓ ክንቅይሮ ስለ ንኽእል ብዙሕ ኣሸጋሪ ኣይኮነን። ግን ቤስት እዚኣ to manage my business ክንመርፅ ዝበለፀት እያ ማለት እዩ። ኦኬ፣ ኣብዚ create your Google account ዝብል ዘሎ ናትና ኔም፣ ላስት ኔም ኩሉ ይሓተና ኣሎ ማለት እዩ። ሕጂ ኣነ ጂሜይል እየ ከውፅእ ደልየ ዘለኹ። እዚኣ create Gmail account ንና ኢሜይል ኣይኮንኩን ደልየ ዘለኹ። ነዚኣ ፕረስ ገብረ እየ። ኦኬ፣ ሽም let's say ሳራ ንበላ ድሓን። ሳራ፣ ላስት ኔም ፋኔል። ሳራ ፋኔል ኮይና ኣላ። ሕጂ እዛ ዩዘር ኔም ባዕልና መሪፅና ደስ ዝበለና ክንገብር ንኽእል ኢና። ኦኬ፣ ሳራ ፋኔል በቲ ናታ ሽማን ሽማ ምባል ገብረ። እዚ ከዓ ፓስዎርድ ከዓ ሸሞንተ ካራክተርስ ክመርፅ እየ ማለት እዩ። ሌተርስ ዝሓቆፈ፣ ናምበርስ፣ ሲምቦልስ ኩሉ ዘለዎ ማለት እዩ። ኣብዚኣ ፓስዎርድ ናተይ ክፅሕፍ እየ፣ ንዓ ከዓ ክደግማ እየ ማለት እዩ። ሽዑ ልክዕ ከምዚኣ ክተሕልፈኒ እያ ማለት እዩ። ነቲ ፓስዎርድ ከይንጋገ ክንሪኦ እንድሕር ንደሊ ዘለና ካብ ዶት ዶት ድመፀና ማለት እዩ። ነዚኣ ዓይኒ ትመስል ዘላ ነዚኣ እንድሕር ፕረስ ጌርናያ ክንሪኦ ንኽእል ኢና እንታይ ንፅሕፍ ኣለና ማለት እዩ። ንኣብነት እንታይ ፅሕፍ ኣለኹ ኣብዚ ይርኢ ኣለኹ። እዚኣ እንድሕር ኣጥፊእያ ግን እንታይ ዝመፀኒ? ዶት ዶት እዩ ዝመፀኒ ዘሎ ማለት እዩ። ኦኬ፣ ካብኡ ናተይ ፓስዎርድ ኢለ ዝሓሰብክዎ ነዚኣ ክፅሕፍ እየ። ልክዕ ንሳ ከዓ ክደግማ እየ። ኦኬ፣ ካብኡ ኔክስት ክብላ እየ። ኔክስት ምስ በልክዋ ክትሕልፈኒ ካልኦት፣ ምክንያቱ እንታይ ትብለኒ ኣላ? That username is taken, try another ትብለና። እዚኣ ዩዘርኔም ካልእ ሰብ ኦልሬዲ ተጠቂምላ፣ ስለዚ ካልእ ክደሊ ክኽእል ኣለኒ። ሕጂ ኣቫይላብል ዘሎ ባዕሉ ሰሪሑ የምፃልና እዩ። ካብዚ ክንመርፅ ንኽእል ኢና። እንተደሊና ከዓ ናትና ደስ ዝበለና እንዳጋለበጥና ክንፍትን ንኽእል ኢና። ኣነ ነዚ ቪድዮ እዚ ክሬት ስለ ዝገብራ ዘለኹ ካብዚ ሓንቲ ክመርፅ እየ። ኦኬ፣ እዛ ቀዳመይቲ ዘላ ክመርፃ እየ። ኦኬ፣ ኔክስት ኔክስት ምስ በልኳ ኣብዚ ፎን ናምበር ናተይ ክትሓተኒ እያ ማለት እዩ። እዚ ፎን ናምበር ናተይ ንኸተረጋግፅ ማለት እዩ፣ ንሴኩሪቲ ናትና። ፎን ናምበርካ ምስ ሃብካያ ዝኾነ ኮድ ኣሎ ድስደድ፣ ንዑ ኮድ ዝሰደልና እሞ ንዑ ኢቲና ክንቀፅል ንኽእል ማለት እዩ። ሕጂ ናትካ ፎን ናምበር ኣብ ዘለኻዮ ሃገር ማለት እዩ። ሕጂ ኣነ እዚኣ ናይ ካናዳ መሪፀ ኣለኹ። ካልእ ኣብ ደስ ዝበለና ዓዲ USA ተለና USA፣ ኣብዚ ናይ ኣለዉ እቶም ሃገራት ካብዚኦም እንዳበልና ክንቅይር ንኽእል ኢና ኣብ ዘለናዮ ዓዲ ማለት እዩ። ኦኬ፣ ናምበር ቴሌፎነይ ኣብዚ ክፅሕፈ እየ። ኦኬ፣ ኣብዚ ናምበር ቴሌፎነይ ምስ እተኽዋ ኔክስት ክብል እየ። ኔክስት ምስ በልኳ ዝኾነ ኮድ ኣብ ቴሌፎነይ ክፅበ። ኦኬ፣ ኮድ ተሰዲዱለይ ኣሎ። ነቲ ኮድ ከእትዎ እየ ማለት እዩ። ኦኬ፣ ዘን የሕሊፋትና። ኣብዚ ምስ ሓለፍኩ ሳራ ዌልካም ቱ ጎግል ኢላትኒ ኣላ። እቲ ናተይ ጂሜይል ኣብዚ ፅሒፋቶ፣ ቴሌፎነይ ኣብዚ እኒሄለ። ካብዚ ሪካቨሪ ኢሜይል ኣድረስ ኦፕሽናል እዩ። ተደሊኻ ትገብረሉ፣ ተዘይደሊኻ ከዓ ክትገድፎ ትኽእል እያ። ግን እዚ ንምንታይ ይጠቅም? ምናልባት እንድሕር ረሲዕካዮ እቲ ናትካ ፓስፖርት ወይ ከዓ ዝኾነ እንድሕር ክትኣቱ ተደሊኻ ናብታ ሕጂ ንሰርሓ ዘለና ኢሜይል እንድሕር ረሲዕና፣ እዚ ሪካቨሪ ኢሜይል እንድሕር ኣሊና ግን ብኡ ጌርና ሪካቨር ክንገብሮ ወይ ከዓ ክንመልሶ ንኽእል ኢና። ሕጂ እዚ ኢሜይል ኣድረስ ናትና ካልእ እንድሕር ኣሊና ክንእትወሉ ዝበለፀ እዩ ማለት እዩ። ናይ ሕጂ ምክንያቱ ኣይጥቀማላን እዛ ጂሜይል ደውፃእ ዘለኹ ሕጂ። እንተደሊና ብፎን፣ ተደሊና ከዓ ብናትና ኢሜይል ክንህብ ንኽእል ኢና። እዚ ግን እንታይ ከም ዝበልኩኹም ምርጫኻ እዩ። ዋላ ነፃ እውን ክትገድፎ ትኽእል ኢኻ። ሕጂ ኣነ ንክልቲኡ ነፃ ገዲፈ ኣለኹ። ኦኬ፣ ኣብዚ ከዓ እንታይ ትብለኒ ኣላ? በርዘይ ናትና ማለት እዩ። በርዘይ ደስ ዝበለና ክንመርፅ ንኽእል ኢና። ግን እቲ ሓቀኛ በርዘይ ናትና እንተገበርናዮ ተመራፂ እዩ። ምክንያቱ ክንርስዕ ስለ ንኽእል ደይናትና ወይ ከዓ ደይንፈልጦ በርዘይ እንድሕር ጌርና ማለት እዩ። ኦኬ፣ ኦኬ፣ እዚኣ ገይረ ኣለኹ። ጀንደር ትብለኒ ኣላ። ጀንደር ከዓ ሜል ደ ፊሜል ደ ኣብዚኣ ክብላ እየ ፆታ ማለት እዩ ዝኸውን ዘሎ። ካብኡ ኔክስት ክብል እየ። ኔክስት ምስ በልኩ ምስቲ ፕራይቨሲ ኢን ተርምስ ትሰማማዕ ዲኻ ትብለኒ እያ። እዚ ኩሉ ኣንቢብካ ንታሕቲ ማለት እዩ፣ ምንባብ ኣየድልን እዩ። ኣይ ኣግሪ ክብላ እየ። ተሰማሚዐ ኣለኹ እብል ኣለኹ በዚ ዝህቡኒ ዘለዉ ፅሕፈት። ካብኡ ናብቲ ናተይ ዩቱበይ ብጎግል ገይረ ኣትየ ኣለኹ ማለት እዩ። ካብዚ ቀፂለ እንታይ እየ ዝገብር? ኣብዚኣ ኣንጎሎ ንሪኣ ዘለና ኣስ ትብል ዘላ ማለት እዩ። ናብኣ ክሊክ ክገብር እየ። ክሊክ ምስ ገበርኩ ቻነል እንድሕር ዘይብለይ ኮይኑ፣ ሓድሽ ቻነል እንድሕር ኮይኑ እንታይ ክትብለኒ እያ? እዚኣ ክሬት ኤ ቻነል ትብል ዘላ ኣብዚኣ ፕረስ ጌርና ሓድሽ ቻነል ንገብር። እንድሕር ቻነል ኣለና ኮይኑ ግን ኣብዚኣ ወይ እንድሕር ቻነል ኣለና እሞ ሓድሽ ቻነል ክንከፍት እንድሕር ደሊና ግን እንታይ ኢና ንገብር? ኣብዚኣ ሰቲን ኣቲና ኣድ ወይ ከዓ ክሬት ኣናዘር ቻነል ንብላ ማለት እዩ። ሕጂ እዚኣ ነዞም ሓደሽቲ እንደ ዘለኹም ክልቲአን እንዳሕን ከርእየኩም እየ። እዚኣ ክሬት ቻነል ትብል ዘላ መጀመርያ ፕረስ ክንገብራ ኢና። ኦኬ፣ ክሬት ቻነል ምስ በልና እዚ ዩር ክሬተር ጀርኒ ቢገንስ ትብለና ኣላ። እቲ ናትና ጉዕዞ ተጀሚሩ ኣሎ ኣብዚ። ጌት ስታርት። ኦኬ፣ ጌት ስታርት ክብላ ኣብዚኣ። ካብኡ ሕጂ ኣብዚኣ ክልተ ምርጫ ሂባትና፣ ዩዘር ኔም ኤንድ ዩዝ ካስተም ኔም። እተን ዓንቶ ተዛረብናለን ማለት እዩ። ክልተ ምርጫ ሂባትና፣ ምክንያቱ በዚ ቱ ማኔጅ ባይ ማይ ቢዝነስ ኢልና ስለ ዝኣተና ማለት እዩ። ሕጂ ብሽምና ተደሊና ብሽመይ ከለኹ እዚኣ ሰሌክት ገይረ ክቕፅል እኽእል እየ። ኣብዚኣ ከዓ ነቲ ናተይ ዩቱብ ቻነል ካልእ ሽም ክህቦ እንድሕር ደሊኻ እዚኣ ካስተም ኔም ክጥቀም ደሊለ ክቕፅል ይኽእል እየ። ኣብዚ ሰሌክት ይብሎ ማለት እዩ። ሰሌክት ምስ በልኩ ኣድ ቻነል ኔም ትብለና። ኣብዚ ኣድካ ቻነል ኔም ኣድ ግበር ትብለና ኣላ። ኦኬ፣ ለትስ ሰይ ናትና ቻነል ኔም ሰላም ንበላ እስኪ። ሰላም ንበላ። ሰላም ኢልና እዚኣ ራይት ክንገብራ ኢና፣ ክሬት ክንብል ኢና ማለት እዩ። Nice work, your channel ሰላም has been created. እታ ቻነል ክሬትድ ኮይና ኣላ፣ ተሰሪሓ ኣላ ትብለና ኣላ። ኣብዚ ከዓ upload a profile ትብለና ኣላ። ፕሮፋይል ፒክቸር ነዚኣ ካሜራ ትመስል ዘላ ነዚኣ ፕረስ ምስ ገበርና ካብዚ ናትና ደቐመጥናዮ ኣብ ኮምፒውተርና ዘሎ ስእልታት ነመርፅ ማለት እዩ። ኦኬ፣ እዚኣ ነታ ስእሊ ነዚኣ ፕረስ ገይረ ኣለኹ። ኦፐን ክብላ እየ። ሪፕሌስ ክንገብራ ተደሊና ካልእ ስእሊ ተደሊና እዚኣ ሪፕሌስ ክንገብራ ንኽእል ኢና። ሪሙቭ ክንገብሮ ተደሊና ሪሙቭ ክንገብሮ ንኽእል ኢና። እዚ ከም ደስ ዝበለና ክንገላበጥ ንኽእል ኢና ማለት እዩ። ካብኡ tell your viewers about your channel ትብለና ኣላ ማለት እዩ። እዚ ብዛዕባ ምንታይ ናትና ትሕዝቶ ብዛዕባ ምንታይ ምዃኑ ኢና ንገልፅ። መን ኢኻ፣ እንታይ ኢኻ፣ ብዛዕባ ምንታይ ክትዛረብ ደሊኻ ኣለኻ ነቲ ተዓዛባይካ ትሕብረሉ ማለት እዩ። ኦኬ፣ እዛ ናተይ ሕጂ ኣብዚ ንኣብነት ናተይ እኒሄለ እዛ ናተይ ቻነል ማለት እዩ ገሊፀ ኣለኹ። ብዛዕባ እንታይ እየ ክዛረብ፣ እንታይ ዕላማይ ተፂሒፈ ኣለኹ። ምስጢራት ዓወት ዩቱብ ቻነል ዕላማኣ ንኩሉ ሓበሻ ቀፃልነት ዘለዎ ዕብየት ካብ ናይ ውልቃዊ ተመክሮይ መፅናዕትታተይን ዝረኸብክዎ ተወሳኺ ከመይ ጌርና ኣብ ገዛና ናይ ላፕቶፕ ሂወት ክንመርሕ ከም ንኽእል፣ ብኦንላይን ከመይ ጌርና ገንዘብ ክንገብር ንኽእል፣ ካልእ ከመይ ጌርና ኣተሓሳስባና ከም ነማዕብል፣ ሂወትና ብዝበለፀ ምምሕዳር ካልኦትን ዝኣመሰሉ ብትግርኛ ኣብ ረብሓና እነውዕለሉ ባይታ ንምፍጣር ኢለ ሕጂ ኣብዚ ገሊፀዮ ኣለኹ። እዚኣ ከዓ ብእንግሊሽ ማለት እዩ። ንሱ ፅሒፈዮ ኣለኹ ማለት እዩ። እዚ እቲ ቻነል ዲስክሪፕሽን ዝብል ዘሎ። እዚ ቻነል ዲስክሪፕሽን ንምንታይ እዩ ዝጠቕመና? እቶም ኣብዚ ዘለዉ ኪወርድ፣ እቶም ኣብዚ ዘለዉ ሓሳባት ገሊፀዮም ዘለኹ ነቲ ናትና ዩቱብ ሰርች ክግበር ከሎ ኣብቲ ሰብ ደልዩ ማእታን ንክረኽቦ ራንክ ክኸውን ማእታን ክስራዕ ኣዝዩ ዓብዪ ፀልዋ ኣለዎ። ስለዚ እዚ ቻነል ዲስክሪፕሽን ኣዝዩ ኣገዳሲ እዩ ማለት እዩ። ሕጂ ነዛ ሓዳሽ ንገብራ ዘለና ዩቱብ ቻነል ንምፍጣር ማለት እዩ። ካብዚ ኮፒ ኤንድ ፔስት ገይረ ክወስዶ ነዚ ንዓኹም ንኸርእየኩም ማለት እዩ። ኮማንድ ኮፒ ገይረ ናብቲ ሕጂ ንሰርሓ ዘለና ዩቱብ ቻነል ኣብዚ ፔስት ክብሎ እየ ማለት እዩ። ብድሕሪኡ ኣድ ሊንክስ ዝብል ኣሎ ናብቲ ናትና ሳይት፣ ናትና ዌብሳይት ኣብዚ ክንፅሕፎ ንኽእል ኢና፣ ዌብሳይት ተለና ማለት እዩ። ኦኬ፣ ኣብዚ ሕጂ እቲ ናትና ሊንክ እውን ከነቐምጦ ንኽእል ኢና ማለት እዩ። ናትና ዌብሳይት ኣብዚ ሽም ክንባ ኢና ክንገብሮ ኢና። ኣብዚ ናትና ፌስቡክ ናትና ትዊተር ናትና ተለና ኢንስታግራም ብሓፂሩ ዘለና ኣብዚ ከነቐምጦ ንኽእል ኢና ናትና ሊንክ ማለት እዩ። ካብኡ ሴቭ ኤንድ ኮንቲኒ ክንብላ ኢና። ኣብዚኣ ሕጂ ነዚኣ ምስ ተመለስና እዚ ቻነል ኣርት ዝብል ዘለና ናትና ፕሮፌሽናል ማታን ክመስል እቲ ናትና ዩቱብ ቻነል ኣብዚኣ ኣድ ቻነል ኣርት ትብል ዘላ እዚኣ ኣድ ኢልና። ኦኬ፣ ፎቶስ ካብዚ ቹዝ ክገብር እዩ ማለት እዩ። ኦልሬዲ ዳውንሎድ ዝገበርክዎ ስእልታት ስለ ዘሎ ማለት እዩ። ኦኬ፣ ሪሰንት ሰዓት ይሃበ። ኦኬ፣ ሕጂ እዚ ስእልታት ካበይ ነምፅኦ፣ ከመይ ጌርና ነመዓራርዮ ገለ ካልእ መዓልቲ ቪድዮ ክሰርሓልኩም እየ። እዚ ናይ ቻነል ኣርት ብስፍሕ ዝበለ ማለት እዩ። እዚኣ ስእሊ እዚኣ ክመርፃ እየ። ኦኬ። ኦኬ፣ ሕጂ እቲ ስእለይ ከመይ ከም ዝኸውን፣ ከመይ ከም ዝረአ ማለት እዩ። ኣብ ዲስክቶፕ ተኮይኑ ከምዚ ክትረአ እያ፣ ኣብ ቲቪ ተኮይና ከምዚ ኢላ ክትረአ እያ፣ ኣብ ሞባይል ከዓ ከምዚ። ሕጂ ከነስተኻኽሎ ተደሊና ክሮፕ ክንገብሮ ወይ ከዓ እቲ ዘድሊ ፓርት እንድሕር ዝቑረፀና ኣሎ ኣብዚ ኣጃስት ክሮፕ ኢልና ኣቲና ከነመዓራርዮ ንኽእል ኢና። ከምዚኣ ገይረ ክንቀሳቐሳ ክእል እየ ማለት እታ ደለኹዋ እዛ ትረኣየኒ ዘላ ከምዚኣ ገይረ ናብ ደለኹዎ ፓርት እንቀሳቒሰ ነቲ ዘድልየኒ ከእቱ ይኽእል እየ። መብዛሕትኡ ኣብ ማእከል እዚ ብላዕሊ ንፅሕፎ ይቑረፅ እዩ። ስፔሻሊ ኣብ ሞባይል ተኮይኑ ይቑረፅ እዩ። ሕጂ ስፔሻሊ ተፅሕፍና ወይ ገለ ንገብሮ ኣብዚ ተገበርናዮ ተመራፂ ማለት እዩ። ዲቫይስ ፕሪቪው ክብላ እየ። ከም ዝተርእየንላ ማለት እዩ። ኦኬ፣ ሰሌክት ክብላ እየ ማለት እዩ። ሴቭ ክገብረላ እየ። ኣብዚ እቲ ናትና ባክግራውንድ ክንሪኦ ኢና ማለት እዩ። ኦኬ፣ ሴቭድ ኮይና ኣላ። ስእልና መፂኡ ኣሎ ማለት እዩ። ኣብዚ ከዓ እቲ ናትና ሎጎ ነእትወሉ ማለት እዩ። ሎጎ ክንብል ከለና እቲ ናትና መፍለጢ፣ እቲ ናትና ሽምና ወይ ከዓ እቲ ናትና ንልለየሉ ማለት እዩ። እዚ ሎጎ ከዓ ከምኡ ጌርና ኣብዛ ኤዲት ትብል ዘላ ኣቢልና ኤዲት ንብላ። ኣፕሎድ ፎቶ ክብላ እየ፣ ፎቶ ክገብረላ እየ ማለት እዩ። ኦኬ። ሎጎ እዚኣ መሪፀ ኣለኹ ማለት እዩ። ንሕጂ እዛ ናተይ ቻናል ናይ ብሓቂ እዚኣ ናተይ ሎጎ እያ። ነዚኣ ክእትዋ እየ። ኦኬ፣ ዳን ክብላ እየ። ኦኬ፣ ብጀካ እዚ ኣብዚ ታሕቲ ዘሎ ዲቴይልስ ዘሎ ኣቲና እውን ናትና ኢሜይል ኣድ ክንገብር ንኽእል ኢና። ሎኬሽን ናትና ከዓ ክረኽቡና እንተደሊና ኣብዚ እውን ሎኬሽን ናትና ነቐምጥ ማለት እዩ። ካብ ቀፂልና ክንገብሮ ዘለና ከዓ እንታይ እዩ? ቨሪፋይ ክንገብራ፣ ናትና ቻናል ቨሪፋይ ክንገብራ፣ ዝኾነ ዝተዓፀወ ነገራት ንኸፍተሉ መንገዲ ማለት እዩ። ኦኬ፣ ናበይ ክንመፅእ ኣለና? ኣብቲ ናትና ፕሮፋይል መፂና ካብኡ እንታይ ኢና ክንገብር? ሰቲንግ ክንመፅእ ኢና። ድሕሪ ሰቲንግ እዚኣ ቻነል ስታተስ ኤንድ ፊቸርስ ዝብል ኣላ። እዚኣ ፕረስ ክገብራ እየ። እዚኣ ሽዑ ምስ ኣተና እንታይ ክንብላ? እዛ ቨሪፋይ ትብል ኣላ። ኣብዚ ናይ ሕጂ ኩሉ ኢናብል ዘሎ ዝተዓፅዩ ዘሎ ነዚ ንምኽፋት ማለት እዩ። እዚኣ ቨሪፋይ ምስ በልናያ ሰሌክት ካንትሪ ትብል ኣላ። ኦልሬዲ ሰሌክት ኮይና ኣላ። ብቴክስት ዲኻ ትደሊ እቲ ኮድ ድመፀካ ወይ ከዓ ብቴሌፎን፣ ኮል ሚ እዋ ወይ ብቴሌፎን ወይ ከዓ ብቴክስት ትብለና ኣላ። እዚኣ ቴክስት፣ እዚኣ ፎን ናምበር ናትካ ኣብዚኣ ክትፅሕፋ ኢኻ ማለት እዩ። ኦኬ፣ እቲ ናተይ ኮድ ሰደድ ኣእትየ ኣለኹ፣ ሳብሚት ክብሎ እየ ማለት እዩ። ሓንቲ ወላ ሓንቲ ነዊሕ ዝወስድ ኣይኮነን። ኣብዚኣ ናተይ "Congratulations, your YouTube account is now verified." ሕጂ ኣውቶማቲካሊ እንታይ ተፈቒዱልና ኣሎ? እዚ ታምኔልስ ክንገብር ተፈቒድና፣ ሎንገር ቪድዮ ክንገብር፣ ንውሕ ዝበለ ቪድዮ ማለት እዩ። And unlisted and private videos ክንገብር ተፈቒድልና ኣሎ ማለት እዩ። ካብኡ ኣውቶማቲካሊ ናበይ ንምለስ? እዚኣ ሪተርን ቱ ዩቱብ ትብል ዘላ ኣክቹዋል ናትና ዩቱብ ቻነል ከመይ ጌርና ክስታይ ነተዓራሪ ከርእየኩም እየ ማለት እዩ። እዚኣ ሪተርን ቱ ዩቱብ ስቱዲዮ ትብል ዘላ ሪተርን ክገብር እየ ኣብዚ ማለት እዩ። ሪተርን ምስ በልና ኣብዚ ናትና ዩቱብ ስቱዲዮ ናትና ምስ ኣተና ኣብ ሰቲንግ ንኣቱ። ኣብ ሰቲንግ ኣቲና ኣብዚኣ ቻነል ትብል ኣላ። ኦኬ፣ ቻነል ትብል ኣብዚ ብራንዲንግ፣ በዚ ብራንዲንግ ክንጅምር ኢና። ኦኬ፣ እዚ ብራንዲንግ ድብል ዘሎ ሕጂ "Add video watermark to your content is great way to improve brands awareness." ኦኬ፣ ብሓፂሩ ኣብዚ ናትካ ብራንድ፣ እታ ናትካ መፍለጢትካ ኣብዚኣ ክትገብራ ትኽእል፣ ናትካ ቻነል ወይ ናትካ ስእሊ ክትገብር ትኽእል፣ ወይ እዚ ናይ ዩቱብ ሳብስክራይብ ኣብዚ ክትቐምጥ ትኽእል፣ ደስ ዝበለካ ማለት እዩ። እስኪ ኤግዛምፕል ከርእየኩም፣ እዚኣ ቹዝ ኢሜጅ ክብለላ ኣነ። ቹዝ ኢሜጅ ኢለ እዚኣ ናይ ዩቱብ ንሳ ክገብራ ኣነ። ኦፕን ክብላ እየ። ኦኬ። ስኩዌር ኢና ንደሊ። እታ ኢሜጅ ስኩዌር ክኾን ኣሎ። ሕጂ እዚኣ ኢንኮሬክት ኢሜጅ ትብለኒ ኣላ። ናተይ ኣይ ቲንክ ሬክታንግል ኮይና ኣላ መስለኒ። ኦኬ፣ ወይ ከዓ እስኪ ካልእ ደሓን ዝኾነ ስእሊ ቹዝ ክገብረላ ነዚ። እዚኣ እንታይ ክገብራ እስኪ። ኦኬ፣ ሕጂ እዚኣ ፊት ጌራታ ኣላ፣ ስኩዌር ስለ ዝኾነት ነዚኣ ሓሊፋታ ኣላ ማለት እዩ። ኦኬ፣ ሕጂ ኣብዚ ምርጫ ተትበና እየ። ኣብቲ መጨረሻ ናይቲ ቪድዮ ዲኻ ክትገብሮ ትደሊ? ኦኬ፣ ወይ ከዓ ድሕሪ 5 ሰከንድ ናይቲ ቪድዮ እቲኣ ክትጅምረልና ደሊና ዘለና። ኣብቲ ሓንቲ ከዓ ብምሉእ እቲ ቪድዮ ኣብዚ ናትና ምርጫ ንገብሮ ማለት እዩ። ደስ ዝበለና ኣብዚ ክንገብር ንኽእል ኢና ማለት እዩ። ኦኬ፣ እዚኣ ክመርፃ እየ ኣነ። ኦኬ፣ እዚ ኣድቫንስድ ሰቲንግ ዝብል ዘሎ ከዓ እቲ ነቕርቦ ዘለና መደብሲ ንመን ኢና ነቕርብ ዘለና? ንኣሽቱ ዲና፣ ንዓበይቲ ዲና፣ ወይ ከዓ ኣብ ኤቭሪ እቲ ቪድዮ ዝሰራሕናዮ ንኣብነት ንዓበይቲ ተሰሪሕና ሪቪው እንዳገበርና ማለት እዩ፣ እንዳዕረና ፖስት ክንገብሮ ንኽእል ኢና። ሕጂ ንኣብነት እዚኣ yes, set this channel as made for kids, I always upload content that made for kids ብለና ኣሎ። እዚ ንቆልዑ ጥራይ ተኮይኑ እቲ ኮንተንት ናትና ኣብዚኣ ንገብራ። ኣብዚኣ ኸ no, this channel as not made as for kids, never upload content። እዚ ከዓ ንቆልዑ እንተዘይኮይኑ ዓበይቲ ዝኾነ ፕሮግራም ድሕር ተዳሉ ኻ ኣብዚኣ ትብል ኢኻ። ኣብዚ ከዓ I want to review this setting for every video። ኩሉ ሻዕ ኣብ ቪድዮ ዝገበርካሉ ሪቪው ክትገብሮ ተደሊኻ ከዓ እዚኣ ክትገብር ትኽእል ኢኻ ማለት እዩ። ኦኬ፣ እዚኣ ንክገብራ እያ፣ ንዓበይቲ ክገብራ እያ ማለት እዩ። ኦኬ፣ ካልእ ቤዚክ ኢንፎርሜሽን ኣብዚ ካንትሪ ክንእቱ ንኽእል ኢና። እዚኣ ከዓ ኪወርድ ከዓ እዛ ናይ ዓንተዎ ሰርች ክገብረካ ሰብ ክረኽበካ ተደልዩ፣ ነቲ ናትካ ቪድዮ ራንክ ንክትገብር እዚ ይጠቕመካ እዩ። ምስታ ዓንተዎ ናይ ቻነል ዲስክሪፕሽን ዝገበርናያ and እዚ ከዓ ጠቓሚ እዩ። ኣብዚ ሕጂ ንኣብነት ሕጂ ትግርኛ ኤሪትሪያን ብሓፂሩ እቲ ሰብሲ ነዛ ቻነልካስ ብምንታይ ክረኽባ፣ እንታይ ኢሉ ሰርች ክገብራ ይኽእል ኢልካ ኣብዚ ተቐምጦ ማለት እዩ። እዚ ፅሒፈ ኮማ እየ ዝጥቀም ዘለኹ ንክመፀለይ ማለት። ፅሒፍካ ኮማ ጠቂምካ እቲ ሰብ ሰርች ገይሩስ ደሊስ ክረኽበካ ዝኽእለሉ ምኽንያት ማለት እዩ። ሕጂ ንኣብነት ሙዚክ ተኮይኑ ሙዚክ ትእትወሉ፣ ኮሜዲ ተኮይኑ ኮሜዲ። ብሓፂሩ እቲ ሰብ ክደልዮ ድኽእል፣ ከምቲ ደሊናስ ክንርከብ ንኽእለሉ ማለት እዩ። ንፅሕፈሉ እዩ እዚ ኪወርድ ዝብል ዘሎ ማለት እዩ። ነቲ ናትና ቪድዮ ራንክ ንምግባር ከዓ ከምቲ ዝበልኩኹም ጠቃሚ። ስለዚ እዚ ነቲ ናትና ቻነል ዝምልከት ንፅሕፈሉ ማለት እዩ። ኦኬ፣ እዚ ግን ኣብዚ ኮሚኒቲ ምስ ኣተና ከዓ ኣብዚ ከዓ ክንብል ንኽእል ኢና፣ ከነተዓራርዮ ንኽእል ኢና። ኮመንትኻ እንታይ ከተርእዮ ዲኻ ትደሊ፣ ካንስል ክትገብሮ ዲኻ ትደሊ፣ ኣብዚ እውን ሰት ክንገብሮ ንኽእል ኢና ማለት እዩ። Hold potentially inappropriate comment for the review, hold all comment for the review, disable comment ከም ክትጥፍኦ ትኽእል ኢኻ። ኩሉ ኤክስ ክትገብሮ ትኽእል ኢኻ ኮመንት፣ ወይ ከዓ እቲ ብምሉኡ እቲ ኮመንት እውን ክትገድፎ ትኽእል ኢኻ። እቲ ኢንኣፕሮፕሪየት ትብሎ ከዓ ወይ ከዓ ካንስል ክትገብሮ ትኽእል ኢኻ ማለት እዩ። ኣብዛ ኣቲና ኢና ንሱታት ነተዓራርዮ ማለት እዩ። ኦኬ፣ ካብኡ ቀፂለ ከዓ ከርእየኩም ዝደለኹ ከዓ እዚኣ ማነጀራት ከመይ ጌርካ ሳይን ኣፕ ትገብሮም፣ እቶም ዓንቶ መጀመርያ ተዛረብናሎም ማለት እዩ። ኣብዚ ኣቲና፣ ኣብዚ ፕሮፋይል ናትና ኣቲና ዮር ቻነል ክንብላ ኢና። Then ናብ ናተይ ሴቲንግ ክኸይድ ደልየ ኣለኹ። ሴቲንግ ክብላ እየ። ኣብዚ እኒሄ ኣለና ኣድ ኦር ሪሙቭ ማነጀርስ ትብል ኣላ። ኣብዚ ኣቲና ማነጅ ዝገብሩልና ሰባት ኣድ ክንገብር ወይ ከዓ ሪሙቭ ክንገብር ንኽእል ኢና ማለት እዩ። ኦኬ፣ ባክ ኢለ ኣለኹ። ኦኬ፣ ካልእ ዘይረኣናዮ እንታይ ኣሎ? ቪው ኣድቫንስድ ሴቲንግ ዝብል ኣሎ። እስኪ እዚኣ ክንሪኣ ኢና። እዚ ቻነል ID ድብል ኣሎ፣ ራንደም ናምበርስ እሶም ሂቦምና ኣሎ ማለት እዩ። እዚኣ ቻነልና ነዚ ካስተም URL ምስ በቕዐት ግን ናትና ዝኾነ URL ንገብር ማለት እዩ። እዚ ናትካ ሊንክ ክትህብ ተደሊኻ ንሰብ ማለት እዩ። ሕጂ እንታይ እንታይ የድልየና ነዚ ካስተም URL ክንበፅሕ ተኮይንና፣ ኣብዚ ለርን ኣባውት ሞር ካስተም URLs ዝብል ዘሎ ኣብዚ ኣቲና ቸክ ክንገብሮ ንኽእል ኢና። 100 or more subscribers ክህሉና ኣለዉ። ልዕሊ 100 ሳብስክራይበርስ፣ ካብ ንኸፍታ እታ ቻነል ከዓ ልዕሊ 30 ደይስ ክትገብር ክትኽእል ኣለዋ። Have an upload photo as channel icon, have upload channel art፣ ኩሉ እዚ ዝገበርናዮ ማለት እዩ። ስእሊ ካቨር ናይቲ ክስታይ ኩሉ ክህልዋ ክእል ኣሎ ብለና ኣሎ ማለት እዩ። ሕጂ እዚ ኣፕላይ ኢኻ ክትገብሮ፣ ዳሕራይ እቲ ሊንክ ናትካ ወሃበካ እሞ ንዝኾነ ሰብ ክትህብ ተደሊኻ እቲ ዩቱብ ቻነልካ ትህቦ ማለት እዩ። እሱ ንከምኡ ይጠቕመና ማለት እዩ። ኦኬ፣ ባክ ክንብል ኢና። በቃ ድሕሪ እዚ ኩሉ ነገር ወዲእና ኣለና ማለት እዩ። እቲ ናትና ዩቱብ ቻነል ወዲእና ኣለና ማለት እዩ። ኦኬ፣ እቲ ናተይ ዩቱብ ቻነል ዘለና ክመፅእ እየ። በቃ ወዲእ ኣለኹ ማለት እዩ። ኩሉ ነገር እዚ ናታ ቻነል ኣርት ገይረላ ኣለኹ። ናተይ ብራንድ ኣብዚ ፕሮፋይል ገይረ ኣለኹ። ኤቭሪቲንግ ሰት ኣፕ ገይረ ኣለኹ። ካብኡ ቀፂለ ቪድዮ ኣፕሎድ ምግባር ማለት እዩ። ቪድዮ ቀሪፀ ኣፕሎድ ምግባር። ኣብዚኣ ክሬት ቪድዮ ትብል ኣላ፣ ነዚኣ ኣቢልና ኣፕሎድ ቪድዮ ንብላ። ካብኡ እቲ ቪድዮና ሴቭ ጌርና ዝፀንሓና ኣብቲ ኮምፒውተርና ድና ኣብቲ ዲስክቶፕ ናትና ኣብ ዝኾነ ሴቭ ጌርና ምስ ፀንሓና እዚኣ ሰሌክት ፋይል ኢልና ኣፕሎድ ንገብር ማለት እዩ። ካብኡ ስራሕና ወዲና ኣለና ማለት እዩ። ሕራይ እምበኣር እዛ ቪድዮ ነዚኣ ትመስል። ኣይ ሆፕ ዓጊብኩም ክትኮኑ። ዝኾነ ሕቶታት እንተለኩም ወይ ዝነጠርክዎ ወይ ክትብልዎ ትደልዩ ኣብቲ ታሕቲ ኮመንት ኣብኡ ፀሓፉለይ፣ ክምልሰልኩም እየ። ዘይተረዳእኩም ዝኾነ ነገር እንተሎ ወይ ከዓ ዝኾነ ርእይቶ እንተሎ ክትነግሩኒ ትኽእሉ ኢኹም። ቴንክ ዩ ሶ ማች፣ ማራ የቐንየለይ። ዝኾነ ብድሕሪ ሕጂ ኣፕሎድ ዝገብሮ ቪድዮታት እንድሕር ክትከታተሉ ደሊኹም እዛ ሳብስክራይብ ባተን ንሳ እንድሕር ፀቒጥኩማ ቀዳሞት ኖቲፋይ ክትኮኑ ኢኹም። ቴንክ ዩ ሶ ማች፣ ደጊመ የቐንየለይ። ሰሰናዩ ኣብ ዘለናዮ።